right. باركور أتو تيدروس بالمناخ بيركا أبستويرنا بمساخة بالسمين بسم ريم ميديا نيتورك مسكنا يقرب بمقتصال نابتي حفشاوي زعبنا ويكا أرسنا ويكا على مدينا متونا ليلة مستخدمتنا ويكا سمعتنا مثلا ليلة هلوكا حصر بزبالة ملكة من النتكا ويكا من مخانكا سمعتنا ويكا نتحبركا يا صبو مجمريا نتي أنا ونزتجبر اللي أدمى بأخا وجن مالتي ويكابتي نسخة تنقص أصوص اللخا ميديا مسجاناي كقرب يدلي أنا تيدروس زرقو إزبهال أبدك أمحرة أبشن شعتن سان شعتن توليده بدي حريقو أبدك أمحرون عبي مالتيو أبدك أمحرة كتم عدك أمحرة كعب خلقو سدرا بيتيجن كبابي جعلو ويكا حدمتي في الحوز بحال بوتاتات كاب زناي دريج انز بحال بوتا خمزو مصون كابو متكما بزتفلالي استزنبره كاب نابرا ناي نابرا كونتات انا ويكا سدرا بيتي حواتي اب دكم حاره هنا توليدنا مالتي سلازي عبدك محاري عبي عبدك محارة تماهيري عب شعن شعتن ميتن سمانيان شدشتن كأ مستزنبري ناي حقراوي كونتات ناي إيرترا جزئات ناي إيرترا تصاوتي بتزنبري كونتات حقراوي رسني ويكأ حقراوي دليت شعو يذكرني ዝተፈላልየ ድሌታት ይንፃባረቑ ነይሮም ኣብቲ ንሕና ንሜዳ ዝወፅናሎም ንሳቶም ከዓ እንታይ እዮም እቲ ህዝቢ እንታይ ይደሊ ነይሩ ኣብ ልዕሊ ስርዓት ደርጊ ዝነበሮ ፅላኣት ብሩእ ይንፃባረቕ ስለ ዝነበረ ንሕና ነቲ ኣብ ሜዳ ኣሕዋትና ኣለዉ ኣብ ሜዳ ተጋደልቲ ኣለዉ ንዝብል ኣራዳድኣ ዋላ እኳ ብዕድመ ንኣሽቱ እንተነበርና ናይ ብሓቂ ሃገራዊ ድሌት ወይ ከዓ ናይ ናብ ኣሕዋትና ሽዑ ይዝከረኒ ከም ኣሕዋት እዮም ዝረኣዩ ነይሮም ተሓቢኡ ሰብ ድምፂ ሓፋሽ ዝሰምዕ ተሓቢኡ ዝተፈላለዩ ነገራት ክገብር ክትሪኦ ከለካ ሓሳብካ ንእምሮኻ ናብ ትምህርቲ ወይ ከዓ ናብ ውልቃዊ ዕቤት ወይ ከዓ ናብ ውልቃዊ ድሌት ዘይኮነ ውሕዳት ተበለፅቲ ገዲፍካ እቲ ሕብረተሰብ ናይ ብሓቂ ንታዝምነያ ናቱ ሃገር ወይ ከዓ ናፅነቱ ክጭብጥ እቲ ህዝቢ ሃረርታ ነይርዎ በዚ መሰረት ከዓ ኣብቲ ህዝቢ ዝነበረ ፅልዋ ነቲ ንኡስ ዕድመ እውን ብመሰረት እቶም ዓበይቲ ዝዛረብዎ ዝነበሩ ኣሕዋትኩም ኣብ ሜዳ እዮም ዘለዉ ኣብ በረኻ እዮም ዘለዉ ይጋደሉ እዮም ዘለዉ ይብሉ ስለ ዝነበሩ ብፍላይ ደቂ ኣምሓረ ከባቢ ዓላ እዚ ከባቢ ደቂ ኣምሓረ ዝበሃል ብምልኡ ተዓድታት ከዓ ናይ ብሓቂ ፀላዊ ስለ ዝነበረ ንህዝባዊ ግንባር ኣብቲ ከባቢ ይኣትዉ ይወፁ መጥቃዕቲ ገይሮም ይምለሱ ዝተፈላለየ ምርኻብ ስለ ዝነበሮ እቲ ሕብረተሰብ ንሕና ብከምዚ ዓይነት ኢና ንሜዳ ተሰሊፈ ማለት እዩ ስለዚ ኣብ ሜዳ ወይ ከዓ ኣብ ገድሊ ኣብ ዓራክ ኣብ 1988 ተዓሊመ ብድሕሪኡ ናብ ክፍሊ ፅገና ዝበሃል ኣብ ዓንበርበብ ተመዲበ ኣብ ፅገና ኮይነ ከዓ ይሰርሕ ነይረ ካብ ክፍሊ ፅገና ድሕሪ ኣብ 1989 ናብ ግንባር ከቲተ ማለት እዩ ክታ ተባሂሉ ይፅዋዕ ነይሩ ሽዑ ስለዚ ምስቲ ዝነበረና ሃገራዊ ወኒ ዋላ ብፍላይ ናተይ ምኽታት ብድሌተይ ዳርጋ ነቲ ጉዳይ ኣብ ሳሕል
ኣብ ሳሕል ኣብ ክፍልታት ኮይንካ ቃልሲ ዳርጋ እቲ መንእሰይ ኣይደልዮኒ ነይሩ እንታይ እዩ ዝብል ነይሩ ኩሉ ግዜ ከምቶም ኣሕዋትና ዝኸፍልዎ ዋጋ ክንከፍል ኣለና ኢሉ ንመስዋዕቲ ዝተዳለወ ስለ ዝነበረ ዳርጋ ባዕልና ኢና ኸቲትና ክበሃል ይከኣል ብድሌትና ማለት እዩ ስለዚ ድሌት ክብል ከለኹ እንታይ ማለት እዩ ዋላ እኳ እቲ ህዝባዊ ግንባር ዘዳለዎ ናይ ምኽታት ግዜን ሰዓትን እንተሃለወ ግን ባዕልና ድሌታት ነቶም ሓለፍትና ባዕልና ፀቕጢ ከም ዝገበርናሎም ክንከትት ድሌት ከም ዝነበረና ብድሕሪኡ ከቲተ ከዓ ተም ምስ ከተትኩ እውን ዳርጋ ኣብ ክፍሊ ፅገና ተድምዕዎ ነገር ስለ ዘሎ ኣብ ክፍሊ ፅገና ክትሰርሑ ኣለኩም ዝብል ርድኢት ነይሩ ነቲ ኣብ ክፍሊ ፅገና ክትሰርሑ ኣለኩም ኢሎም ካብቲ ንሕና ኣብ ግንባር ኣፍ ዓበት ዝነበረ ወይ ግንባር ከረን ዝነበረ ናብ ክፍሊ ፅገና ብዓበት ዝርከብ ጨንፈር ምስኡ ክትሰርሑ ኣለኩም እምበር ንስኻትኩምስ ኣፍረይቲ ኢኹም ተባሂልና ነዚ ግን ክልተ ብፍላይ ሓደ ብፃየይ ነይሩ መንግስቲ ኣብ ዝበሃል ኣነ ኣይተቐበልናዮም ዋላ ከምኡ ኢሎም ናብ ኣፍ ዓበት ምስ መለሱና ተደጋጋሚ ናብ ግንባራት ብምኻድ ብድሕሪኡ እቶም ኣብኡ ዝነበሩ ሓለፍቲ ኣብቲ ግንባራት ዝነበሩ መራሕቲ ቦቶሎን ይኹኑ መራሕቲ ክፍለ ሰራዊት በቃ ከምዚ ካብ ኮነ ድሌቶም ካብ ኮነ ካብ ኣበዩ ኣብዚ ግንባር ወይ ከዓ ኣብዚ ሓይልታት ክሰርሑ ኣለዎም ኢሎም ነቲ ሓሳብና ተቐቢሎሞ ብድሕሪኡ ኣብ ግንባር ከረን ታባ ሓመኹሽቲ ዝበሃል ኣብኡ ተመዲበ ምስ ክፍለ ሰራዊት 52 ዝተፈላለየ ምክልኻል ፈፂምና ናይ ፀላኢ መጥቃዕቲ ነይሩ ስለዚ ኩሉ ግዜ ፀላኢ ከዓ ብግንባር ከረን ገይሮም እዮም ክመፁን ስለ ዝብል ዝነበረ ኣብ በዓል ግንባር ከረን ሓያል ዝኾነ ቃልሲ ተኻይዱ ብድሕሪ እዚ ድሕሪ ግንባር ከረን ኣብ በዓል ርእሲ ዓዲ ኣብ በዓል ዓዲ ረሶ ተሳቲፉ ትናትና ኣሃዱና ብድሕሪ እዚ ናብ ግንባር ደቀ ምሓረ ተመዲብና ኣብ ግንባር ደቀ ምሓረ ዓመት ዝኣክል ተፀቢና ድሕሪ ዓመት ኣብ ግንባር ደቀ ምሓረ ከዓ ኣብ 1991 ዕለት 24 ጉንበት ዓርቢ መዓልቲ ናፅነት መፂ ማለት እዩ ንሕና እቲ ዝጀመርናዮ ሰንበት ኩናት ጀሚሩ ኩሉ ግዜ እቲ ሰንበት ዝተኻየደ ቅዲ ኩናት ኣብቲ ግዜ እቲ ፀላኢ ኩሉ ግዜ ኣብ ሰንበት ዕረፍቲ ናይ ምዝንናይ ናይ ብልዒ ናይ መስተ ስለ ዝነበረ እቲ ሰንበት ደርጊ ዘካይዶ ቴክኒክ ኣብዚ ህዝባዊ ግንባር ሓያል ዝኾነ ቅዲ ኩናት ተጠቒሙ ቀትሪ እሞ ከዓ ሰዓት 10 ፀላኢ ብዘይፈልጦ ፀላኢ ብዘይተፀበዮ ተሃሪቡ ኣብቲ ግንባር 105 18ኛ ተራራ ክፍለ ጦር ዝበሃል 24 ተራራ ክፍለ ጦር ዝበሃል 18 ተራራ ክፍለ ጦር ዝበሃል ተገዲሙ ነይሩ ነዚ ብምፍራስ ከዓ ከምቲ ዝበልኩ ስጋብ ዓርቢ ሓያል ዝኾነ ፅዕፅዕ ዝኾነ ብፍላይ ክሳብ ረቡዕ ዝነበረ ኩናት ሓያል ዝኾነን ናይ ብሓቂ ናይ መጨረሽታ ፀላኢ ተደጋጋሚ ኣሃዱታት እንዳቀያየረ ኣብ መጨረሽታ ኣብ በዓል ዓዲ ዓዳ ከባቢ ምስ በፃሕና ናይ ዩኒቨርሲቲ ተማሃሮትን ዓቕሚ ዘይብሎም ብሄራዊ ውትድርና ዝተገደዱን ከኽትት ጀሚሩ ብድሕሪኡ ድሕሪ ዓዲ ዓዳ ግን ሰራዊት ኢትዮጵያ ተዳኺሙ ኣብ መፃሉ ኣብ ደቀ ምሓረ ምስ በፃሕና ኦልሬዲ ደርጊ ወይ ከዓ መንግስቱ ሃይለማርያም ካብ ኣዲስ ኣበባ ከም ዝሃደመ ባዕሉ እቲ ሓበሬታ መፅዩ ተስፋይ ገብረ ኪዳን ዝበሃል ጀነራል ከም ዝተተክአ ነቲ ዜና ሰሚዕናዮ ማለት እዩ ብድሕሪ እዚ እቲ ኩናት ቀፃሊ ነይሩ ኣብ መጨረሽታ ኣነ ካብ መጀመርያ እዚ ኩናት እዚ ብዘይ ዕረፍቲ ኣብቲ ኩናት ተሳቲፈ ክሳብ ኣስመራ ብጎዳይፍ ጌርና እቶም ናትና ኣሃዱ ስለ ሰራዊት 52 ብፍላይ ብጎዳይፍ ጌርና ኣቲና እቲ ህዝቢ ኣብ መጨረሽታ ፅቡቅ ኣቀባብላን ድሌቱ ካብ መጠን ንላዕሊ ናፅነትን ራህዋን ድሌት ዝነበሮ ህዝቢ ስለ ዝነበረ
ናይ መጨረሻ ከምቲ ንሱ ዝተጸበየን ዝደለየን ዳ ኣይኮነሉን እምበር እቲ ህዝቢ ጽቡቕ ኣቀባብላ ገይሩሉ ንተጋዳላይ ከዓ ነታ ሃገር ሕልፊ ሂብዋ ኣብ ናጽነት ብዙሓት መስዋዕቲ ዝኸፈሉ ነይሮም ዋላ እውን ካብቲ ሲቪል ህዝቢ ካብቲ ሕብረተሰብ ገሊኦም ኣብ ታንክታት ክድይቡ ክብሉ ካብ ታንክ ወዲቖም ዝሞቱ ኣለዉ ገለ ብፅቕጥቅጥ ሂወቶም ዝሓለፉ ኣለዉ ገለ ተጋደልቲ እውን ትርፍራፍ ናይ ደርጊ ተሓቢኦም ተፀቂጦም ዝፀንሑ ኣብ ዝተፈላለየ ቦታታት ክንደይ ጀጋኑ ኣብኡ ተሰዊዖም ናዮም ማለት እዩ ስለዚ ዘይርስዖ በዓል ሽጉጥ ዝበሃል ናትና መራሒ ጋንታ ዝነበረ ኣብ ኣስመራ ኣብ በዓል ሓዝሓዝ ተሰዊዑ ማለት እዩ ስለዚ ብዙሓት ፖሊስ ብዙሓት ወተሃደራት ናይ ደርጊ ምስ ኣንስቶም ተሓቢኦም ፀኒሖም ብዙሓት ተጋደልቲ መስዋዕቲ ከፊሎም እዮም ማለት እዩ ስለዚ እዚ ይመስል እቲ ታሪክ ሂወት ናተይ ክሳብ ኣስመራ ወይ ከዓ ናፃ ስልዳብ ዝኸውን ከምዚ ዓይነት ሂወት ነይሩ ማለት እዩ ድሕሪ ናፅነት ሕራይ ጥቡቕቲ ሓፈሻዊ መንነትካን ከምኡውን ኣብ ገሊ ዝነበረካን እዋን ሕፅር ብዝበለ ገሊፅካልና ኣለኻ ኣብዚ እዋን እዚ ኩላና ከም ንፈልጦ ህዝቢ ኤርትራ ን30 ዓመታት ዘካየዶ መሪር ቃልሲ ኣብ ኤርትራ ሰላም ራህዋን ክመፅእ ህዝቢ ኤርትራ ድማ ራህዋ ዘለዎ ሂወት ክመርሕ እዩ ነይሩ እቲ ቀንዲ ዕላማ ድሌትን ራህዋን ህዝቢ ኤርትራ ማለት እዩ እንተኾነ ግን መሪሕነት ህዝባዊ ግንባር ብዝፈጠሮ ጉጉይ ፖሊሲ ማለት ቁጠባዊ ምብሓት ነቲ ፖለቲካ ሂወት ሃገር ምብሓት ከምኡውን ንጹር ረኣይ ዘይብሉ ምዃኑ ብዙሓት ዜጋታት ይገልጹ ንስኻ ነቲ ዝተሰለፍካሉ ዕላማ ኣብቲ እዋንቲ ኣብ ግምት ኣእቲኻ ምስ ዘሎ ኩነታት ኤርትራ ኣወዳዲርካ ክትሪኦ ከለኻ ንስኻ ዝተሰለፍካሉ ዕላማ እንታይ ነይሩ ሕጂ ዘሎ መድረክ እንታይ ተተገብረ ሓሺካ ትግምት ብጣዕሚ መጀመርያ እዚ ጉጅለ ጭፍራ ወይ ከዓ ስልጣን ጨውዩ ከም ኮቦርታ ተጎልቢብዎ ህዝባዊ ግንባር ዝበሃል ህዝቢ ኤርትራ ከምኡ ኣይተፀበዮም ብልክዕ ካብ ኣብራኽ እቲ ህዝቢ ዝወፀ እዩ እቲ ስርዓት ዝተፈላለየ ኣስማት ወይ ከዓ ሳጓ እንተሃብናዮ ዋጋ ዘለዎ ኣይመስለንን ሓፈሻው ግን እዚ ስርዓት እዚ ክብገስ ከሎ መጀመርያ ዓማፂ ኣተሓሳስባን ዓማፂ ዝኾነ ኣካይዳን ይኸይድ ከም ዝነበረ ኣብቲ ሜዳ ኩሉ ተጋዳላይ ዝፈልጦ ሓቂ እዩ እንታይ እዩ እዚ ስርዓት እዚ ኣብ ሜዳ ዓማፂ ነይሩ ቀታሊ ነይሩ ጨቋኒ ነይሩ ገፋፊ ነይሩ እንተልና እንታይ እዩ እቲ ከምኡ ዘግብሮ ነይሩ እንተልና ህዝቢ ኤርትራ ወይ ከዓ እዚ ኣብ ሰሜን ትግራይ ዝርከብ ዘሎ ሕብረተሰብ እንታይ እዩ ነይሩ ድሌቱ ወይ ከዓ ናፅነት ጥራዩ ኣቂድሙ ዝረኣዮ ካብቲ ዝነበረ ግዝኣት ተገላጊሉ እፎይ ዝብለሉ ዘዕርፈሉ ግራቱ ሓሪሱ ዝዕንገለሉ ሂወቱ ዝመርሓሉ ድሌታት እንተዘይኮይኑ መን ይመፅኦ ኣይፈልጥን እዩ እቲ ስርዓት ነዚ መዝሚዙ ነቲ ዝነበረ ናይ ድሌት ናይ ህዝብና ድሌት ናይ ህዝብና ሃንቀውታ ናይ ህዝብና ግርህና ናይ ብሓቂ መዝሚዝዎ እዩ ስርዓት ህዝብና ገርሂ ብጀካ ንናፅነት ብጀካ ራህዋ ብጀካ ኣብቲ ሃገር ገለ ነገር ለውጢ ክመፅእ እንተዘይኮይኑ እንታይ ክመፁ ይኽእሉ ድሒሮም ዝብሉ ህዝብና ኣይተገንዘበ እንታይ ክመፁ ዝኽእሉ ድሒሮም እንተኢልና ህዝብና ጥራይ ዘይኮነ ተጋዳላይ ንባዕሉ ኣይተገንዘበ ህዝብና ክብል ከለኹ ተጋዳላይ ኣካል ናይቲ ህዝቢ ስለ ዝኾነ እምበር መጀመርያ ኣብዚ ክርዳእና ዘለዎ ህዝቢ ኤርትራ ብተጋዳላይ ተበዲሉ ብናይ ተጋዳላይ ተበዲሉ ተጋዳላይ ኩሎም ደርብታት ነይሮም እዮም ተጋዳላይ ክጋደል ከሎ ሰባት ኩሉ ግዜ ዘስተውዕሉ ነገራት ኣሎ ተጋዳላይ ደርብታት ነይሮም እዞም ደርብታት እዚኦም ከዓ
كاب مريحنت جميركا كسابتي مرح مجمرياتهم ماكلاي شماغله زبحالو ازيهم برجواتات دربيهم نيرو ماكلاي شماغله زبحالو ازوم ابعال عنبرببن ابعال عراربن زنبرو قداماي دربي حيزوم زنبرو ازوم قداماي دربي حيزوم زنبرو مچوق زخونه هيوت يحلفوا نيرو طعم يبلعوا نيرو طعم يسدكي نيرو زدليو فاسيليتي رخبو نيرو سلازن وصاي ناي مخاد وي ناي مغاش ديبيتني انتلوبومون بستفلالي باسبورت ناي عالم داغبرو اب استفلالي عالم يرايو نيرو مالتي سلازي ازيوم دلايوم زرخبلو دلايوم زنبرلو دلايوم زبلعلون زساتيلون دلايوم مستفات كيترفه دساتيلو حدا درب قداماي درب تبعيه يزقمت مالتي كالاي دربي اب حزباو جنبار اتوم سغاب مرح خفل سراويت زنبرو كالاي دربي ترفناتهم ወይ ከዓ ካብኦም ዝረከብዎ ነገር ተረፍ መረፍ ረኸብቲኦም ተቋደስቲኦም ናይቶም ቀዳማይ ደርቢ ገለናቶም ተረፍ ተረባሕቲኦም እቶም ሳልሳይ ደርቢ ተባሂሎም ዝፅውዑ ሕቡእ ሰልፊኦም እቶም ሳልሳይ ደርቢ ሕቡእ ሰልፊኦም ሓደ ኣባል ህዝባዊ ግንባር ሕቡእ ሰልፊ ብኸመይ ዝኸውን እንተልና መጀመርያ ይምዘን ይረአዩ ታይቲ ዝምዘን ንህዝባዊ ግንባር ከምዚ ሕጂ ንሪኦ ዘለና ዓወፃይ ንህዝባዊ ግንባር ባርያ ዝኸውን ብጀካ ህዝባዊ ግንባር ካልእ ሓሳብ ዘየቐምጥ ብዝተባህሎ ጥራይ ዝኸይድ ናይ ትምህርቲ ደረጃኡ ትሕት ዝኾነ እዩ ኣብቲ ኣባል ሰልፊ ዝምልከት ኩሉ ግዜ እቲ ቀዳማይ ደርቢ ኣብ ዓራርብን ኣብ ዓንበርበብን ዝነበረ ሓይሊ እንታይ እዩ ነይሩ እንተልና ንዕኡ እሺ ኢሉ ዝእዘዝ ሓይሊ ጥራይ እዩ ዘቐምጥ ነይሩ ንኣብነት ሓደ መራሒ ክፍለ ሰራዊት ዝተፈላለዩ ሽም ክንህቦ ንኽእል ኢና ጅግና ክንብሎ ንኽእል ኢና ቆራፅ ክንብሎ ንኽእል ኢና ዝተፈላለዩ ናይ ገዛ ርእሱ ሽም ክንህቦ ንኽእል ኢና ግን እቲ ቀንዲ ናብቲ ስልጣን ዘምፅኦ እሺ ኢልካ ምምእዛዝን ባርነት እዩ ናብቲ ስልጣን ዘምፅኦ ሓደ ምሁር ሓይሊ ሕቶታት ዝሓትት ለውጢ ከምፅእ ኢሉ ገለ ፍልይ ዝበለ ኣይዲዮሎጂ ዘምፅእ ስልጣን ኣይሕዝን ኣብ ህዝባዊ ግንባር ኣበደን ንምንታይ እዩ ስልጣን ደይሕዝ እንተኢልና እሺ ኢሉ ስለዘይምእዘዝ በቲ ቀዳማይ ደርቢ ተዋሒጡ ስለዘይከይድ ነቲ ህዝባዊ ግንባር ሒዝዎ ዘሎ ዕላማውን ስለዘይተግብር ኣገዳሲ ስለዘይኮነ ወይ ክእለ ኣለዎ ወይ ክቕተል ኣለዎ ወይ ክስደድ ኣለዎ ሓደ ኣማራጭ ክወስድ ክኽእል ኣለዎ ስለዚ ህዝባዊ ግንባር እንታይ እዩ ዝደሊ ቀዳማይ ደንቆሮ ክኸውን ኣለዎ ነቲ ደርቢ ተኻፋሊ ክኸውን ካልኣይ ንህዝባዊ ግንባር ባርያ ክኸውን ኣለዎ ዋላ ትምህርቲ እንተሃለዎ እውን ባርያ ክኸውን ኣለዎ ሳልሳይ ሕብእቲ ሰልፊ ወይ ኣባል ክኸውን ኣለዎ ስለዚ እዞም ኩሎም ንሪኦም ዘለና ጀነራላት መራሕቲ በራጊት ዝተፈላለየ ስልጣናት ዝበፅሑ ናይቲ ቀዳማይ ደርቢ ናይ ካልኣይ ደረጃ ተቋደስቲ ዝነበሩ ሕጂ ዝተፈላለየ ዓድታት ከይዶም ካብቲ ሃገር ወፂኦም ጥዑም ከም ዘይነበሩ ሕማቅ ከም ዝነበሩ ከምዘይ ተመቸዎም ክገልፁ ይኽእሉ እዮም ፖለቲካ እዩ ኣይረብሑን ካብቲ ስርዓት ከምቲ ዝደለይዎ ንዕኦም ዝመስል ኣካይድ ኣይከደን ገዲፎም ኣለዉ ተጣላሊሞም ኣለዉ ስለዚ ተጣላለሙ ግን መሳርሕቲ ኣይነበሩን ማለት ኣይኮነ ናይቲ ቀዳማይ ደርቢ ዝተረፈ ተቐበልቲ ነይሮም ማለት ኣይኮነ ስለዚ እቲ ህዝቢ ዝፅበዮ ዝነበረ ካልእ ህዝባዊ ግንባር ዝኮነ ዝነበረ ካልእ ሓደ ካብቲ ህዝባዊ ግንባር ዘቐመጦም ስሕተት ወይ ከዓ መንገዲ ባቡሩ ዝሰሓተ ፓርቲ እዩ እንታይ እዩ ኣብቲ ፅሑፋት ክመፀካ ከሎ ንኣብነት ዝተፈላለዩ ፅሑፋት ነይሮም እዮም ኣብ ሜዳ ክሳብ መፅሄት ዘዳልዋ ክሳብ ዝተፈላለዩ ፅሑፋት ከዳልዉ ዝኽእሉ ምሁራት ነይሮም እዮም እንታይ እዩ ግን እቲ ፅሑፍ ህዝባዊ ግንባር ዲሞክራሲ ምዃኑ እዩ ዝገልፅ ነይሩ ዲሞክራሲ ፍትሓዊ ኣብ ውሽጢ 4 ዓመት ስልጣን ከም ዝቕየር ፍትሓዊ ከም ዝኾነ ራህዋ ከም ዘምፅእ ኤርትራ ናብ ሲንጋፖር ከም ዝቕይራ ረብሓታት ናይ ኤርትራ ከርኢ ምዃኑ ውሕስቲ ኤርትራ ከም ዝፈጥር ሓያል ዝኾነ ሃገራዊ መንነት ከም ዝሃንፅ እዩ ነይሩ እቲ ፕሮፓጋንዳ ወይ ፖለቲካ እንታይ እዩ ዝብል ነይሩ ዲሞክራሲ እዩ ዝብል ነይሩ ህዝባዊ ግንባር ክብገዝ ከሎ ስጋዕ መጨረሻ ኣብቲ ፅሑፉ ዲሞክራሲ እዩ ዝብል ስጋብ ዝሕጂ ንሪኦ ዘለና ማለት ህዝባዊ ግንባርን ዲሞክራሲን ፍትሕን ማለት ካብኡ ዝጥዕም ሽም የለን እቲ ሽም ማለት እዩ
جن هزباو جنبار ديمقراطية فتحن إيرترا نعيسران تشعتن عمت كل أفاز زدفة راح زترفع حي. اوكي قلنا زي ብዙሓት ኤርትራውያን ሓደ ዘልዕልዎ ነጥብ ኣሎ ተጋደልቲ ህዝባዊ ግንባር ክመፁ ከለዉ ካብ በረኻ ክኣትዉ ናብ ከተማ ማለት እዩ ሓደ ርዑድ ዝኾነ ወይ ከዓ ህዝባዊ ግንባር ባዕሉ ማለት እዩ ርዑድ ሰራዊት ከም ዝመሰረተን ኣብ ውሽጢ ከተማታት ኤርትራ ድሕሪ ናፅነት ድማ ርዑድ ሕብረተሰብ ከም ዝመሰረተን ይገልፁ ነዚ ንስኻ ብኸመይ ትሪኦ ከም ተጋዳላይ ህዝባዊ ግንባር ነበር መጠን ያ ብጣዕሚ ፅቡቅ ሕጂ ህዝባዊ ግንባር ሓያል ሰራዊት ነይርዎ ዶ እቲ ሓያል ሰራዊት ብኸመይ ተመስሪቱ እንተኢልና ገለ ብድልየቱ ገለ ብሓይሊ ገለ ብምግፋፍ ገለ ብዝተፈላለየ ፀቕጢ ኢና ሰራዊት መፅኡ ግን ህዝባዊ ግንባር ሓያል ሰራዊት ነይርዎ ዶ ኣብ ዝብል ግን ሓያል ሰራዊት መስሪት እዩ ነቲ ሓያል ሰራዊት ግን ኣብ ሓፂር ከዓ ተመሊሱ ንኸየጥቅዖ በቲንዎ ኣጥፊእዎ ቀቲልዎ ሓያል ሰራዊት ግን መስሪት እዩ ብኸመይ መስሪቱ ሓያል ሰራዊት እንተኢልና ብፍላይ ናይ ቴስዓ ዝበሃሉ ወይ ቴስዓን ሓደን ዝበሃሉ መንእሰያት ውፍያት ብጣዕሚ ጉብዝንኦም ፍልይ ዝበለ እቲ ናይ ገዲም ተጋዳላይ ዝበሃል ተረፍቲ ጥይት ነይሩ ኩሉ ብፍላይ ኣብ በዓል ናዶው ኣብ በዓል ናዶው ኣብ በዓል ግንባር ከረን ኣብ ዝተፈላለየ ኩናት ካብ ሻድሻይ ወራር ጀሚርካ ቅድሙ ዝነበሮ ኩነታት ዝተሳተፈ ተጋዳላይ ኣካላቱ መንፊት ዝኾነ ሓንሳብ ዘይተወግአ ተጋዳላይ ኣይነበረን ተመሊሱ ኣብ ሕክምና ከይዱ ተፀጊኑ ዳግም ንኽዋጋዕ ዝተዳለወ ሰራዊት እዩ እቲ ናይ ቴስዓን ሓደን ተባሂሉ ዝፅዋዕ ሰራዊት ግን ዓቕሚ ዘለዎ ብቕዓት ዘለዎ ፍናን ዘለዎ ድሌታት ዘለዎ ናይ ትምህርቲ ደረጅኡን ክብ ዝበለ ብኡ መጠን እዩ ስለዚ እቲ ቴስዓን ሓደን ዝበሃል ሰራዊት ናይ ብሓቂ ሓይሊ ዘለዎ ከም ዝነበረ ንኩላትና ርዲ ግን ንህዝባዊ ግንባር ናይ ፈተና ሰራዊት እየ ዝብሎ ንሱ ናይ ቴስዓን ሓደን ናይ ቴስዓ ዝነበረ ሰራዊት ንህዝባዊ ግንባር ሓያል ፈተና እዩ ንምንታይ ናፅነት ክውን ምስ በለ ሕቶታት ክቅርብ ይጀሚሩ ናይ ቴስዓ ድሌታት ናይ ዲሞክራሲ ነይርዎ ፍትሓውነት ክነግስ ኣብቲ ሃገር ድሌት ነይርዎ ሕቶታት የልዕል ነይሩ ስለዚ እዚ ሰራዊት እዚ ከሎ እታ ህዝባዊ ግንባር ዝደልያ ዘሎ ዲክታተራውነት ወይ ከዓ ንሱ ክበልዓ ዝደለየ ኤርትራ ትግብራ ከም ዘይክእል ፈሊጡ ኣብ ዝገርመኩም ካብ ዝገርመካ ሓንቲ ነገር ከዘክረካ ኢሳያስ ኣሜሪካ ከይዲ ነይሩ ኣብቲ ናፅነት ምስ ኮነ ሓደ ጋዜጠኛ ሓንቲ ፍቱ ሓቲትዎ ነይሩ እዞም ናይ ቴስዓ ሰራዊት ከተጣይሶም ኢኻ ኢልዎ ከጣይሶም እየ ዝብል ፕሮፓጋንዳ ይነፍሕ ዝነበረ ኢሳያስ ከተጣይሶም ኢኻ ኢልዎ ተመሊሶም ከጥቅዑኻ ይክእሉ እንዲዮም ኢልዎ ማለት ንሓደ ሰራዊት ነይሩ ዘፋነኻዮ ምስቲ ሕብረተሰብ ገና ነቲ ሕብረተሰብ መሲሉ ክነብር ኣይክእልን እዩ ሰራዊት ነይሩ እቲ ኩሉ ነገር ይፈልጦ እዩ ምሳኻ ዋጋ ዝኸፈለ እዩ ስለዚ ተመሊሱ ከየጥቅዓካስ ኣይትሰግእ እንዶ ምስ በሎ ኢሳያስ ከምዘይሰግእ እዩ ነይሩ ኢሳያስ ግን ይሰግእ እዩ ነይሩ ከም ስግኣት ሒዙ ነቲ ናይ ቴስዓ ዝበሃል ሰራዊት ወይ ከዓ ናይ ቴስዓን ሓደን ዝበሃል ሰራዊት ከልምሶን ክብትኖን ከሰድዶን ዝብል ኣጀንዳ ኢሳያስ በዚ ሓደ ወገን ግን ቀሪፁ ነይሩ ስለምንታይ እቲ ናይ ቴስዓ ሃገር እንተልዩ ኢሳያስ ስልጣኑ ክቅፅል ኣይክእልኒ ህዝባዊ ግንባር ዝበሃል እቲ ህዝባዊ ግንባር ንዲሞክራሲን ፍትሕን ኢሉ ተመስሪቱ ዘሎ ናይ ሓሶት ፓርቲ ህዝባዊ ግንባር ንሱ እዩ ወጮ ተገልበጥካዮ ወጮ ሓደ ሰባት ህዝባዊ ግንባር ዶ ህዝባዊ ግንባር ንዲሞክራሲን ፍትሕን ይብሉካ ግን ንሱ እዩ ዋላ ሓንቲ ኣብኡ ዘሎ ብትሎ ኣብኡ ዘሎ ብትሎ ስለዚ ሓደ ፓርቲ እዩ ዘሎ ጌርካ ክልተ ፓርቲ ከም ዘሎ ጌርካ ምምሳል ህዝባዊ ግንባር ንዲሞክራሲን ፍትሕን መንግስቲ ከም ዘሎ በቃ ናይ ሃለውሎ መስርሕ መን እዩ ዘሎ ብቲ መስርሕ ግን እንተይልካኒ ህዝባዊ ግንባር መጀመርያ ዝተጠቅመሉ ሜላ ነቲ ሰራዊት ዝነበረ ኣጣይስካ ካብ ሃገር ጠቕላላ ምብዳም ዝብል ፖለቲካዊ ኣጀንዳ ነይርዎ ነዚ ከዓ ብግብሪ ተግቢርዎ ሓያል ሰራዊት ሒዙ ኣቲዶ እንተይልካኒ ግን ሓያል ሰራዊት ሒዙ ኣትዩ ሓያል ታንከኛ
حيال كوماندو حيال أتقع سراويت حيال ناي هندسة سراويت حيال ناي جنبار تواقع ناي كبير برد سراويت حيال كل عينت هزواو جنبار عقني ونينو يوعاتينا بتحقر نزون كلهم عقمتاتكن مجمريا سلازسقوه كعنوهم سلازلوه عنيوهم كبلك عايز خل هراي نسخة خم أول زواج مبارك كاتا كاتا لا زواج مبارك مثلا كسبتي كذا أنا حكاب سراوت أنا حكاب ما أسرع خاب سراوت وثيقة مسؤول ما أتعايز كان مسد زمر حكام لقناتهم انقطاعهم مبرتها كنا بتعرف مجمريا أنا تقرأ لي هزبا جنبار كم من تاي كم يجري وتسي خابتي زنبر كوا ناي هزبا جنبار ون كبر هالكأ أنا أبشحن شعات ميتن تسعان حمشتني كاب هزبا جنبار وتسي أبشحن شعات ميتن تسعان حمشتن من تاي وتسي أبزبل أبشحن شعات ميتن تسعان سلستن هزبا جنبار ويكا إسياس أفوركي اتوارح كذكروي كإلن تذكر انتوان كا تسعان سلستن شعوب بزعبا ريفرندم اندات أوجه بزعبا ريفرندم هزبي إيرترا هون دابلو خلو إسياس أفوركي حاتو تحطو نحنا ناي دموز حطو حاتيتنا سلز نبرنا نتي ناي دموز حطو بقبو سلزي منلسو نعنا انتا يولي اخلنا شعو ناي تسعان يولي أبتكزيتي انتا يولي اخلنا نعنا ازي ترمز اب تلفزيون تقرص فيديو نربعة عمت تقرالاي دموز زبهال يقولون زبل ملقت لي اخلنا عيتها انا شو يذكرني ابدن كالي عينيره ابدن كالي ابتهور روما بزي دموز 30 برينا نوصدني 30 بر እንዳወሰድና በትንሐርብ ጋርና ይሐርብ ዳውና ይሐርብ ነፍስና ይቃጸል ኣብቲ ምድረ በዳ ኢና ንንቀሳቀስ ኣብቲ ምድረ በዳ ንምንታይ ኢና ነርና ኣነ ቤሉል ነረ ኣፋምቦ ነረ ክሊማ ነረ በርዓሶለ ነረ እዚ ሁሉ ናይ ደንካልያ ቦታታት ጽቡቅ ገይረ ይፈልጥ ካብ ጢዖ ጀሚርካ ብሙሉ ደንካልያ ጽቡቅ ገይረ ይፈልጥ ኣነ ኣብ ደንካልያ እየ ኣሃዱና እውን ኣብ ደንካልያ እየ ኣብ ደንካልያ ኮለና እንታይ ዝብል እቲ ኣጀንዳ ናይቲ ዝነበረ መስርሕ ተጋደልቲ ከነጣይትና ናይ ተስዓ ከነጣይትና ዝብል ገይሩ ነቲ ናይ ተስዓ ዝተተግበረ ኢሳያስ ኣብቲ መጀመርያ ኢሳያስ ኣፈወርቂ ሕቶ ተሓቲቱ ብዛዕባ ደሞዝ ነቲ ሕቶ ብግቡእ ስለዘይመለሶ ንዓና ብጥርሙዝ ስለመልእክቲ ዝሃበና ሽዑ ካብ ዝገርመካ ነገር ዕረፍቲ ከይደ ነይሩ ኣነ ሽዑ ናብ ዕረፍቲ ይብገስ ነይረ ኣጋጣሚ ኮይኑ ኢሳያስ ናብ ችቶሮ ምስ ወረደ ኣነ ኣስመራ ምስ ኣተኩ ናይ ኣጋጣሚ ኮማንዶ እንዳከቢድ ብረት ነቲ ዝነበረ ናይ ትካላት ናይ ኣስመራ ይሓፅዎ ነይሮ ብድሕሪ ንዓ ተጋዳላይ ዝካይደ ምነ ኣጥቃል ስለ ዝነበረኒ ወይ ነይሮ ንዓ ኣተዓፅወና ሕቶ ስለ ዘለና ክንሓቶ ኢና ኢሳያስ ኢሎምኒ ራያ ተዓፅዮም ኣና ናብ ተዓፃፂናዮም ትካላት ኣነ ንደቀም ሓረን ከይደ ብድሕሪኡ ካብ ዕረፍቲ ዝተመለስኩ ኣነ ዋላ ንኸምኡ ዓይነት ከም ዝሰርሕ ክውን ሓበሬታ ኣይሃልኩን ቀጥታ ዕረፍቲ ከይደ ዕረፍቲ ወዲኤ ንኣሃደይ ተመሊሰ ኣብ ኣሃዱ ምስ ከድና ሴልኩለር መፂና ሴልኩለር ሽዑ ዝመፀና ናብቲ ሰራዊት እንታይ ዝብል እዩ ንጅግናን ውፉይን ኮሮርማን ቁርን ነዛ ሃገር እዚኣ ብህፃን ዕድሙ ዋጋ ንክሕሰለ ዝመፅእ ንኢሳያስ ኣብ ችቶሮ ኢሎሞ ዘይረብሑ ተጋድል ዕሸላውነት ዘለዎም ዝብል ሴልኩላር መፂና ሽዑ ሴልኩላር ሰሚዐን ሓደ ለኻብጥ ሰሚዖም ነቲ ሴልኩላር እቶም ሰባት ክርስቲያን ኣለዎ ከምኡ ዝገበሩ ኩሎ ክርስቲያን ኣለዎም ዝብሉሎ ህዝባዊ ግንባር ዝበሃል ንህዝብና ፅቡቅ ገይሩ መዝኒ ዝብል ኣጃ ኣፍሉ እቲ ተጋዳላይ ንባዕሉ
كسب كندز زخدت حساس ما يدري كريستيانوسي اللهم خصوصا اللهم نفس أومس كندز ولا هون السكونتي ولا يوصل اللهم ما يكمل اليوم خصوصا اللهم إساس سمت زغبر كريستيان اللهم كمثال مثلا حساس بعض خمسة وقتها ميدا سانس إساس بتوع حدث ليس بالقانون جبنته عليها خمسة يقولوا تعلم يوم مسؤول زنبرو نجا أسيروهم ذلا تعلم يوم نفس نجارات عبادين إساس كل ليس بالقانون دعم اللي مثلا تجار على بخوم يتهانيكو ስለዚህ ኢሳያስ አፈወርቂ ጥራሕ እግሩ ከይዱ ምስ ተባህለ ተወጢቁ ብዘይረብሑ ተጋደልቲ ንሽሸሮ ከይዱ ምስ ተባህለ እዚኦም ክርስቲያን ኣለዎም ዝብል መልእክቲ እዩ ተጋዳላ ብድሕሪ ዘይርስዖ ሙሴ ዝበሃል ወዲ መለካ ኢዱ ሓፋቢሉ እንታይ ከም ትብሉ ዘለኹም ስለዚ ሓተትሽ ክርስቲያን እዩ እንታይ ኢና ንሰምዕ ዘለና ኢሎ ኣነ ከዓ ነዚ ሓሳብ ዝተቐቢሉ السمع تبقوا فوق عمنا أنا حسب تقدير كل كريستيان يقول لهم هذي بحيث مسألة حتى متعلمون حتى كل واحد أنا نسيت أقرب حسب بالكفاية بالحرز أو أيضا تأكد جديد أنا نسيت أكثر شيء سيدنا أكثرهم already أنا بين أيضا نأخذ فيدنا أنت يوم زمو نستطيع شو اللي من كان حسب أمريكا المسؤولين واللي من كان يدرسون صوت لهم كلهم مخدينا صوت لهم كلهم مخدينا كريستيان بوم زوجي راح تسمع أنا عايز أقول لك هو محدث سؤال ما حد كيف يفتي حسب عقلنا مالتي بدي هل توصل إلى المنحة المساحات اللي من كان حاكم إنتاج مني تزيد تراث حسب اليوم بدي هل عين تعطي جميلة عم عينهم كعب جميلة من متاعها خمسين دولار عم بتكسبان يومي already نمسي قبل السيرفيس وسيدوما بدي أقول نقوم له أوتوماتيك قطعي تسافر نقوم له إذا ما جدت تبغى كاميرا حماس كاميرا حماس تازنبور حقيقة نقول لهم أكثر أنا أكيد مريت أسيبهم نقول لهم أسيبهم نقول لهم بقى أنا بتاعك أتنزل بجيبه نحن ما ندرس حتى حبيبي كم زي راح أقول زي السؤال شو أتكلم في عصر شو متبقى استساعة كذا سئل الزبال اللي يقارن كابتن أي نخمان ده صح ما هيجي إنسان ما يحلنا ترى تقدر لا يكون يصير كابتن عصر شو منطقية بصورة نتحدث روازن مسؤولين كابتن 3-4 نفر تكابتن ما إنسان هذا ترى أقول أمسكه يخيبني هل تاعي أقولهم من داخل بيت الكوتم يلا ومن داخل وانده يلا همشي شعبي بسيوم صح عماشي شو مسطام قلت ذكر إحساس إشلاء المسيلو مثلي أتوزعون مسؤول أوكي بطل تزي تلاميذ بس شفت السرعة شفت حبرة السرعة نفسي زمان يسمى ولا أنت قتيلون كعقتل كاذب الجزء ولا أنت رشينون كعقتل الشنة قلت يرد هذا سبب تقتيل قلقين هذا سبب ترشيم قلقين هذا سبب تعسيم قلقين بقلقين بطلع جوتا أكيرك يستحقك قطعي يقرب ما تحكي جنة إذا استحساس لازم تقاوت على السيبلان تلاقي انتهي يحب الكابلة إذا زلك هذا اللغة نجد مسكونة أنا عبتي مكتفاني حالة في أرض بدي أعيده زي السؤال أخبر متى حسن إبراهيم هاني ودي حد هذا صهو أبدا بس حتى تعرف القرنير حسن إبراهيم مرحبا تاجي قلت له قرب ما برا استطاعت زي كبر وزي حصل لهم سنة سنة عام اليوم ما أعتقد عام اليوم مزاوبة لي أسفل كتاب هذا بس قال لك هذا اليوم ما خلي يفكروا كم زمان ما تعطيهم hari mo مسحار مو عروسي ساري مسحار مو نتعلم خليش تقطعي مملكة حسن إبراهيم نتاعي كويلو شو أبي أفهم بس بهالبوكاي حسن إبراهيم في بتأقبل أما في مملكة هذا بوليتيكا علماء يميرو يكاونو مير إنسانه كاتم تقاوم بهري بهرو نتعلم إذا سبب الربشين مسبلته بحر
ንምንታይ ትርብሻይ ደሞ ንስኦም ተመላሊሱ ብድሕሪ ከቢቦሞ ምስ ከበብዎ እቲ መራሒ በቀለን ይመፅእ በልዎ እዮም ርእሱ ሃሪሞሞ ክሕዝቦ ይኽእሉ ነይሮም ከቢቦሞ እዮም ግን በልዎ እዮም ሃሪሞሞ ርእሱ ተሃሪሙ ዝመላሓሱ እንዳውፅአ ولا حد تزارب على دوي فسس له ولا حد يتقبل له بدي أقول فوق سنة جزء سنة كفاية ويت مالتي مسمته كابزر مكا أنت يجي شو مسمته ما يشوف له بسبب وقت فيليبوس دوينو فيليبوس شو عب تعرفين من فيليبوس دوينو حسب ما يشوف له ويتعب سوي له بسبب أبو مقابر حربية كاب تعوني أبو بتبقى حفظ ولا أبتنبقى حفظ ولا بحق أبتنايدر بتبقى حفظ ولا أجنا يدر بني رقم شكله بعينه أبتبقى حفظ ولا يوم بس مقابره يذكر إسكي تزين إلى ما هذه نعيون